ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። እምበኣርከስ ናይ ሎማዓንቲ መደብና ካፕ ኬክ ክትከውን እያ። ሕጂ ኣነ ኣብቲ ካፕ ኬክ ዘድልየኒ 200 ሊትር ጸባ፣ 125 ዘይቲ፣ ሓደ ካፕ ሽኮር፣ ሰለስተ እንቃቑሖ፣ 8 ግራም ቫኒልያ ሳኮር፣ ከምኡ እውን 8 ግራም ባክ ፓውደር፣ ክልተ ካፕ ሕሩጭ ገይረ ኣለኹ። እንቃቑሖ፣ ዘይቲ፣ ጸባ ዝገብሮ ንዕኡ ሪኤ ሕሩጭ ክገብረሉ እየ። ከምኡ እውን ከምዚ ዓይነት ወረቐት የድልየና ነቲ ካፕ ኬክ ንገብረሉ ማለት እዩ። እምበኣርከስ ሕጂ መጀመርያ ዝገብራ እቲኣ ፎርኖ ናተይ ብ180 ኩልዓ እየ፣ ምኽንያቱ ውዒለይ ክጸንሕ ኣለዎ። ኦኬ ሓባይቢ፣ ሕጂ እዚኣ እንቃቑሖና ኣብዚኣ ክንጥላ እየ። ኦኬ ሓባይቢ፣ ሕጂ ከምቲ ዝበልኩኽን ሓደ ሓደን ፈረቓን ካፕ ገይረ ማለት እዩ ሕሩጭ። ሕጂ ከምዚ ገይረ ክንፍዮ እየ፣ ምኽንያቱ ኩሉ ግዜ ኬክ ክንገብር ከለና ጽቡቕ ገይሩ ክልተ ግዜ ሰለስተ ግዜ እንተተነፈየ ዝበለጸ እዩ ማለት እዩ። ከምኡ እውን ከምቲ ዝበልኩኽን ባክ ፓውደር 8 ግራም ክገብረሉ እየ። ሕጂ መጀመርያ ስፓቶላ ገይረ ከምዚ ገይረ ክሓዋውሶ እየ። ከምኡ እውን ረሲዐዮ ነይረ ቁሩብተይ ጨው ንማለቱ እትየላ ኣለኹ፣ ንማለቱ ቁሩብተይ። ሕጂ ኣነ ንኽግምጥሎ ክጥዕመኒ ምእንታን ከምዚ ክገብር እየ። ኦኬ ሓባይቢ፣ እዛ ሕጂ ካፕ ኬክ ናህና ኣብ ኦቭን ኣእትየያ ነይረ ብ180 ሓደ 20 ደቂቕ ወሲዳትለይ። ሕጂ እዚኣ ካፕ ኬክ ናህና ከምዚኣ ኮይና ኣላ። እንድሕር ሪእኽናኣ ናይ ብሓቂ ፎኳስ ትብልኹን ሓባይቢ፣ ከምዚኣ ኮይና ኣላ ማለት እዩ። ከምኡ እውን ካብቲኣ ሕሩጭ ቁሩብ ወሲደ ቸኮላታ ኣእትየላ። ሕጂ እዚኣ ካፕ ኬክ ናህና ትሪኣ ኣለኽን ኣብዚ ተወዲኣ ኣላ ማለት እዩ። እንድሕር ዓጂባትክን ላይክ ኣይትረስዓ ኢኽን፣ ከምኡ እውን ሱብስክራይብ እንድሕር ጸቒጥክን ሓድሽ ሓድሽ ቪድዮ ክበጽሓክን ይኽእል እዩ። ኦኬ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።